በስመ ስላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ ምስኩላትኩም ይኹን። ስዝራ እግዚአብሔር አምላክ ከመይ ውዒልኩም? አነ እግዚአብሔር ይመስገን። ክብሪ ይስፋሕ መድኃኔዓለም አቦይ ጽቡቕ ውዒለ አሜን። ስንክሳር ዘወርሃ መስከረም 24 ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም የሉ ዝኽሪ ናይ ጻድቅ ንዓለም እዩ ዝነብር። ካብ ኩሉ ክፉእ ዘበለ ክድሕኑ ንቅዱሳን ተማሕፀኑ አሜን። ወላዲት አምላክ ቅድስት ድንግል ማርያም አደይ አንደበት ልሳን ኩንኒ ቅዱስ ሚካኤለይ ገብርኤለይ ብጸጋመይ ብየማነይ ይቁምለይ አሜን። በዝሎም መዓንቲ 24 መስከረም ወርሓዊ በዓል አቡነ ተክለ ሃይማኖትን ቅድስቲ አዴና ክርስቶስ ሰምራንዩ በረኸቶም ረድኤቶም ምስኩላትና ይኹን አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። መስከረም 24 ናይ ላዕለዋይ ግብፂ ዓብዪ አቦ አቡነ ጎርጎርዮስ ዕረፍቲ እዩ። ከምኡ ድማ በዛ ዕለት ካብ 72 ኣርድእቲ ሓደ ዝኾነ ሃዋርያ ቅዱስ አድሊጦስ ዕረፍቲ እዩ። ከምኡ እውን ቅድስቲ ርርቲ አዴና ቅድስቲ ክርስቶስ ሰምራ ኣብ ሸዋ ክፍለ ሃገር ኣብ ቡልካ አውራጃ ፍሉይ ስማ ቅዱስ ገየ ዝተባሃለት ሃገር ነበረት። እዚ ድማ ናይ አዴና ናይ ቅድስቲ ክርስቶስ ሰምራ ናይ ትውልዲ ሃገር እዩ። ኣብዚ ሃገር ብወርቅን ብሰልድን ብርሃን ብፍሉይ ዝኾነ ልብስታትን ብኣዋልድን ኣወዳትን ኣገልገልቲ ብፈረስን ብበቕልን ዝኸበረ ሓደ ስሙ ፍሉጥ ዝኾነ ሰብ ነበረ። ናይዚ ሰብ ስሙ ድማ ደረሳኒ ክኸውን ከሎ ናይ ሰበይቲ ስም ድማ ኢሌኒ ይበሃል ነበረ። ክልቲኦም ሰብኣይን ሰበይትን ንእግዚአብሔር ዝፈርሑ ሕያወት ሰባት ስለ ዝነበሩ ጽቡቕ ስራሖም ብኩሉምሎም ፍሉጣት ነበሩ። እዞም ሰባት ብእግዚአብሔር ዝተመርጸትን ዝተኸበረትን ብጣዕሚ ኣስተውዓሊት መስተውዓሊት ዝኾነት ቆልዓ ንኣዴና ቅድስቲ ክርስቶስ ሳምራ ወሊዶም ብጽባቐኣን ጠባያን እንዳተደሰቱ ድማ ይዕበይዋ። ድሕሪኡ ድማ ናይ እግዚአብሔር ሕግታትን ስርዓታትን ኩሉ ኣምሃርዋ። ምስ ዓበይትን ንዓቕመ ሂዋን ኣብ ዝበጽሐትን ጊዜን ድማ ናይ ትውልዲ ነገዱ ካብ ኣባ ጻሰርጓ ንዝኾነ ንወዲ ኢየሱስ ሞዓ ንሰምረ ጊዮርጊስ ብሕጊ ኣመርዓዋ። እንሆ ከዓ 11 ቆልዑ ካብኡ ወሊዳ ብሕጊ እግዚአብሔር ነበረት። እንሆ ድማ አዴና ቅድስቲ ክርስቶስ ሰምራ ካብ ዝገበረቶ ተኣምር ክነግረኩም። ሓንቲ ካብ ኣገልጋሊታ እትሕርቃን እተባሳጭዋን ኣገልጋሊት ነበረት እሞ ካብ ዕለታት ሓደ መዓልቲ ድማ አዴና ቅድስቲ ክርስቶስ ሰምራ ብጣዕሚ ተባሳጭያ ተናዲዳ ናብ ኣፋ ናይ ኣገልጋሊታ ናይ እሳት ትንታግ ደርቤትላ። እቲ ናይ እሳት ትግታግ ድማ ካብ ጎረረኣ ሓሊፉ ንታሕቲ ስለ ዝዘለቐ እታ ኣገልጋሊታ ሞተት። በቲ ጊዜ ድማ ቤተሰባ መጺኦም ነታ ናይታ ኣገልጋሊት ዓስከረን ናብ ካልእ ክፍሊ ወሰድዎ። ብጽእቲ ቅድስቲ ክርስቶስ ሰምራ ድማ ሰንቢዳ ካብ ዘላቶ ቤት ናብ ካልእ ክፍሊ ኣትያ ናብ ሰማይ ኣንቃዕሪራ ወይለይ ወይለይ ኣሌሊተ ወይሌሊተ ኣብ ልዕሊ ክርስቲያን ምዃነይ ሰበይቲ ካህን እየሞ ሰብ ከንታይ ክብለኒ እዩ ነብሰይከ እንታይ ክምልሰላ እየ በደለይከ ከመይ ገይረ ክሓቦ እንዳበለት ኣልቀሰት። ድሕሪኡ ከምዚ ኢላ ናብ እግዚአብሔር ተማጻበዐት። ነዛ ብኢደይ ዝሞተት ኣገልጋሊት ነፍሳ ምስ ስግኣ ኣዋሃሂድካ እንተደኣ ተስኢካለይ ደቀይን በተይን ንብረተይን ዘለኒ ገንዘበይን ሃፍተይን ገዲፈ ሙሉእ ዘመነይ ንዓኻ ክኽተል እየ በለት። ንዓኻ ካብ ምቕታል ኮቶ ንድሕሪት ኣይክብልን እየ ንዓኻ ካብ ምኽታል ኮቶ ንድሕሪት ኣይክብልን እየ ኢላ ብብዙሕ ጸሎት ናብ እግዚአብሔር ምስ ጸለየት ድኻም ተሰሚዕዋ ድማ ኣብኡ ዕረፍቲ ገበረት ደቀሰት ማለት እዩ። ድሕሪኡ ቤተሰባ ናብኣ መጺኦም አዴና ክርስቶስ ሰምራ እታ ኣገልጋሊት ከም ዝተንስአት ነገርዋ። በዚ ጊዜ ፈጢና ተሲኣ ደስ እንዳበላ ናብታ ሞይታ ዝነበረት ድሕሪኡ ድማ ቤተሰባ ናብኣ መጺኦም እታ ኣገልጋሊት ከም ዝተንስአት ነገርዋ። በዚ ጊዜ ፈጢና ተንሲኣ ድማ ደስ እንዳበላ ናብታ ሞይታ ዝነበረት ኣገልጋሊት እንተኸደት ብህይወት ጸንሐታ። ብዓውታ ቃል ድማ ልመናይ ስለ ሰማዕካኒ ኣምላኸይ
ተመስገን እንዳበለት አመስገነት። ቅድስቲ ክርስቶስ ሰምራ ጊዜ አየጥፍእትን ደቃ ኣብ ቤታ ገዲፋ ሃብታን ንብረታን ንዒቓ ሓደ ወዲ ሓዚላ ቤታ ብኽፍቱ ገዲፋ ናብ ገዳም ተበገሰት። በዚ ዕለት ድማ መስከረም 24 ናብ ገዳም ደብረ ሊባኖስ ገዳም ኣተወት። በረኸታን ረድኤታን ጸሎታን ምስ ኩላትና ይኹን ኣሜን። አቡነ ጎርጎርዮስ ዘለዓላይ ግብጽ ለዋሃት ዝኾኑ ወለዶም ብጣዕሚ በዓለ ጸጋታት ዝነበሩ እሞ ወለዶም ድማ ናይ ቤተ ክርስቲያን ትምህርቲ ኣምሂሮም ብሃይማኖቶም ብምግባርን ኮትኩቶም ኣዕበይዎም። አቡነ ጎርጎርዮስ ምስ ዓበዩ ናብ ኤጲስቆጶሳት ወሲዶም ኣናጉንስጢስ ተሸሙ። ድሕሪ እዚ ድማ ወለዶም ብስርዓት ሰበይቲ ከመርዕዎም ምስ በሉ እዞም ጻድቅ ግን እዚ ኣይፈተውዎን እሞ ፈጺሞም እምቢ በሉ። ካልኣይ ድማ ናብ ጳጳስ ወሲዶም ዲቁና ሸምዎም። አቡነ ጎርጎርዮስ ናብ ዓብይ ኣቦ ኣባ ጳኩሚስ ኣዘውቲሮም እናኸዱ ይመሃሩ ነበሩ። ብጣዕሚ በዓል ጸጋታት ካብ ዝኾኑ ቤተሰቦም ገንዘብ ከፊሎም ብምውሳድ ንኣባ ጳኩሚስ ብምሃብ ንመነኮሳት መጽለሊ ቤትን ካልእን ጽቡቕ ስራሓት ሰርሑ። ድሕሪ እዚ አቡነ ጎርጎርዮስ ንዓለም ፍጹም ንዒቖም ተጠቕሊሎም ናብ ገዳም ብምእታው ጠቕሊሎም ማለት እዩ ብምእታው ብኢድ ኣባ ጳኩሚስ መንኮሱ። ብዓብይ ተጋድሎ ድማ ን13 ዓመታት ነበሩ። ናይ ቅድስና ህይወቶም ኣርአያነቶምን ምሳሌኦምን ዝረአዩ ብዙሓት ኣመንዝራታት ናይ ክፍኣት ስራሖም እናገደፉ ንስሓ እናኣተዉ ንጹሃን ክሳብ ዝኾኑ ዝጋደሉ ኾኑ። አቡነ ጎርጎርዮስ ብኣባ ጳኩሚስ ን13 ዓመታት ብዓብይ ተጋድሎ ድሕሪ ምንባሮም ዓብይ ኣባ መቃርስ ናብ ኣባ ጳኩሚስ መጺኦም ብሓንሳብ አገልገሉ። ኣባ መቃርስ ድማ ናብ ገዳሞም ኣስቄጥስ ክምለሱ ኣብ ዝደለዩ ጊዜ ኣባ ጳኩሚስ ንኣቡነ ጎርጎርዮስ ብሓንሳብ ክኸዱ ኣዘዞም እሞ እዞም ጻድቅ ናብ ኣስቄጥስ ገዳም ከዱ። ምስ ኣባ መቃርስ ድማ ብዙሕ ዘመን ብዓብይ ተጋድሎ ነበሩ። ድሕሪ እዚ ድማ አቡነ ጎርጎርዮስ ንበይኖም ኣብ ውሽጢ በዓቲ እናተጋደሉ ክነብሩ ንኣቦኦም ከፋንዎም ሓተትዎም። ኣባ መቃርስ ፈቂዶምሎም መሪቖም ኣፋነዎም እሞ አቡነ ጎርጎርዮስ ድማ ንተጋድሎኦም ኣብ ውሽጢ በዓቲ ንምፍጻም ወፁ። ኣብ ልዕሊ እቲ ጎቦ ኩዒቶም ዝቐበርዋ ኣብ ውሽጢ ሓንቲ በዓቲ ን7 ዓመታት እንዳተጋደሉ ነበሩ። ኣባ መቃርስ ድማ ኣብ ዓመት 2 ጊዜ ጥራሕ ኣብ ልደትን ኣብ ትንሳኤን መዓልቲ እናመፁ ይበጽሕዎም ነበሩ። ንስጋኡን ደሙን ብሓንሳብ ተቐቢሎም ኣባ መቃርስ ናብ ገዳሞም ይምለሱ። ኣቦና ድሕሪ 22 ዓመታት ተጋድሎኦም ጎይታና ንመልኣኹ ልኢኹ ድሕሪ 3 መዓልቲ ጊዜ ዕረፍቶም ከም ዝኾነ ነገሮም እሞ እቲ መልኣኽ ድማ መጺኡ ካብዚ ካብ ሓላፊ ዓለም ወፂኻ ናብ ዘለኣለም ህይወት ክትኣቱ ኢኻ በሎም። ኣቦና ድማ ኣብ ገዳም ኣስቄጥስ ንዝነብሩ መነኮሳት ጸዊዑ ምስ ተፋነዎም ምስ ተመራረቑ መስከረም 24 ብሰላም ዓረፉ። ናይ ኣቦና ረድኤት በረኸት ምስ ኩላትና ይሕደር፣ ብጸሎቶም ይምሓረና ኣሜን። ናይ ሃዋርያ ቅዱስ ኣድሊጦስ እዚ ሃዋርያ ድማ ካብ ውሽጢ ኣቴና ዓበይቲ ምሁራን ሓደ እዩ። ንጎይታና ድማ ኣሚኑ ተኸተሎ ኣገልገሎ ድማ ኣጸናናዒ ዝኾነ ናይ መንፈስ ቅዱስ ጸጋ ኣብ በዓል 50 ድሕሪ ምቕባሎም ናብ ብዙሕ ሃገራት ተዘዋዊሩ ንወንጌል ሰበኸ። መግኒን ናብ እትበሃል ሓንቲ ሃገር በጺሑ ድማ ኣብ ውሽጣ ንወንጌል ብምስባኽ ንብዙሓት ኣሚኑ ኣጥበቖም። ኣገልገልቲ ኣቕሽትን ዲያቆናትን ሸመሎም እሞ ናብ ኣቴና ብምምላስ ኣብኡ ድማ ንብዙሓት ሚሩ ምስ ኣመነ ክፉኣት ሒዞም ብእምኒ ሃረምዎ። ጽኑዓት ብዝኾኑ ፍሉያት ስቃያት ድማ ኣሰቃይዎ። ብዙሕ ምስ ኣሰቃይዎ ድማ ኣብ መጨረሽታ ኣብ ውሽጢ ዝነድድ እቶን እሳት ኣተውዎ። ሰማዕትነቱ በዚ ፈጺሙ ድማ ናይ ዓወት ኣኽሊል ተሸለመ። ናይ ሰማዕት ሃዋርያ ናይ ቅዱስ ኣድሊጦስ በረከት ረድኤቱ ይሕደረና፣ ብጸሎቱ ድማ ይምሓረና ኣሜን። መስከረም 24 ዝኸበሩ ዓመታዊ ናይ ቅዱሳን በዓላት ድማ ቅዱስ ጎርጎርዮስ ገዳማዊ፣ ቅድስቲ ክርስቶስ ሰምራ ናብ ገዳም ሊባኖስ ዝኣተወትሉ፣ ቅዱስ
ኣድሊጦስ ሃዋርያ ካብ 72 ኣርድእት፣ ኣቡነ ሰላማ ወርሓዊ በዓላት ድማ ቅዱስ ኣቡነ ተክለ ሃይማኖት መምህረ ትሩፋት፣ ቅዱስ ቶማስ ዘመርዓስ፣ ኣቡነ ዘዮሃንስ ጻድቅ ዘክብራን፣ ቅዱስ ኣጋቢጦስ ጻድቅ ኤጲስቆጶሮስ፣ ቅዱስ አብላሪዮስ ዓብይ፣ 24 ካህናተ ሰማይ ሱራፊኤል፣ ቅዱስ ኣባ ሙሴ ጸሊም፣ ፍቕሪ ዓቃልያ፣ ፍቕሪ ለዋህያ፣ ፍቕሪ ኣይትቐንእን፣ ፍቕሪ ኣይትጀሃርን፣ ኣይትንፈሕን፣ ኣይተስሓፍርን፣ ናታ ኣይትደልን፣ ኣይትምረርን፣ ኣይትቕየምን እያ። ብሓቂ ትሕጐስ እምበር ብዓምፅ ባህ ይብላን። ኩሉ ትጸውር፣ ኩሉ ተኣምን፣ ኩሉ ተስፋ ትገብር፣ ኩሉ ትዕገስ፣ ፍቕሪ ኢኮቶ ኣይትቋረጽን እያ ይብል ቀዳማይ ቆሮንጦስ ምዕራፍ 13 ፍቕዲ 4። ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕምብብ፣ ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም የሉ፣ ዝኽሪ ናይ ጻድቕ ንዓለም እዩ ዝነብር። ካብ ኩሉ ክፉእ ዘበለ ክድሕኑ ንቅዱሳን ተማሕፀኑ። አሜን ወአሜን ይበሉ ኩሎም መላእክተ ሰማይ። ዘውደቕ ኮከባን አበባ ካብ ቃላት ካብ ረበሻ ኩሉ ድማ ብኣፈ ቅዱሳን ትጓል መላእክት ተኣርመለይ። አቡነ ዘበሰማያት ይትቀደስ ስምከ ትምጻእ መንግስትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበኒ ህድግ ለና አበሳነ ወጀጋየነ ከመ ንሕነኒ ንህድግ ለዘአበሰ ለነ ኢታብአነ እግዚኦ ኢየሱስ ክርስቶስ አላ ትነነ ወባልሃነ እምኩሉ እኩይ እስመ ዚአከ ይእቲ መንግስት ኃይሉ ስብሐት ለዓለመ ዓለም አሜን። በሰላም ቅዱስ ገብርኤል መልአክ እግዝእትየ ማርያም ሰላም ለኪ ብሩክቲ አንቲ እምአንስት ወብሩክ ፍሬ ከርሥኪ ተፈሥሒ ፍሥሕት ኦ ማርያም ምልዕተ ጸጋ ምልዕተ ውዳሴ ምልዕተ ሞገስ ምልዕተ ኩሉ እግዚአብሔር ምስለኪ ሰአሊ ወጸልይ ምህረተ በእንቲአነ ምህረተ ኩሉ ዓለም ምህረተ ምድር አቃዚት ሀበ ፍቅር ወልድኪ ኢየሱስ ክርስቶስ ከመ ይስረለነ ኃጣውኢነ ተማኅፀነ ተማኅፀነ ክሪያንቺ አሜን። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን። ለይኩን